ኣይሰገርናን ንሕና፣ ኣብቲ ድፋዕ ወሰን ኢና በፂሕና። ኣብኡ ብቐዳማይ እውን ከድና ነርና ኢና። ምስ ላዕለዎት ኣካል ተዘራሪብና መልሲ ክንበኩም ኢና ኢሎምና ነይሮም። ብቕድሚ ትማሊ ዝለኣኽናዮም ሰባት እውን ሰላም እዩ ክንሰደልኩም ኢና ኢሎሞም ነይሮም። ሎማዓንቲ ግን ከይድና፣ ወየን ሎማዓንቲ ክትሰዱልና ኢና መፂእና ኢልናዮም። ጠቕላላ ሎሚ ክላዕለይ ስለ ዘይተኣዘዘ፣ ላዕለዋይ ኣካል ዘይኣዘዘ ንሕና ንሰዶ ሰብ የብልናን፣ ስቕ ኢልኩም ኪዱ ተመለሱ ኢሉ ሰዲዱና። ብዙሩ ዚግዛግ እንዳተጠቐምካ እዩ ቀጥታ ለይሰርሕ። ብልሓት ሃፄ ዮሃንስ ምጥቃም እዩ ላይ ቀደም ለኣረገ። ብግዜ ሃፄ ዮሃንስ ኣይኮናን ዘለና። መጽሓፍ ቅዱስ ሒዝካ እንዳመጻእካ ሰላም ኢና ንደሊ እናበልካ ምዝራብ ሎሚ ይሰርሕን እዩ። እቲ ኣብ ልዕሊ ራስ ወልደንኪኤል ጎሚዳ ወዲ ምድሪ ባሕሪ ኤርትራ ብኣባሓጎታትኩም ዝተኣልመ ተንኮልን ምትላልን ይኣኽለኩም። ከምቲ ዝፍለጥ ብግዜ ሃፄ ዮሃንስ ኣብ 19 ክፍለ ዘመን ካብ ኢትዮጵያ ካብዛ ትግራይ ወራር ኣብ ልዕሊ ኤርትራ ናይ ሽዑ ምድሪ ባሕሪ ናይ ምጉባጥ ሕልሞም ከሳስዩ ወራር ኣብ ልዕሊ ኤርትራ ምድሪ ባሕሪ እናፈጸሙ ኣብ ልዕሊ ንጹሃት ኤርትራውያን እዚ ዘይበሃል ግፍዕታት እዮም ዝፍጽሙ ነይሮም። ነቶም ናይ ሽዑ ኤርትራውያን ከኣ ከንበርክኽዎም ሒኽ ይብሉ ነይሮም። ንራስ ወልደንኪኤል ጎሚዳ ክስዕርዎን ከንበርክኽዎን ኣይከኣሉን። ብሓይሊ ንኤርትራውያን ክስዕርዎም ከም ዘይክእሉ ምስ ተረድኡ ከኣ ሓደ ተንኮልን ክፋእን ኣሊሞም ማለት እዩ። ኣሉላ ካብ ትግራይ ተላኢኹ ናብ ምድሪ ባሕሪ ኤርትራ መጺኡ ከም ሃዋርያ ሰላም ተመሲሉ ብመጽሓፍ ቅዱስ ሰላም ከም ዝደልዩ ምሒሉ ጥሒሉ ንራስ ወልደንኪኤል ኣታሊሎም ሒዞሞ። ብሃይማኖት ብመጽሓፍ ቅዱስ ብሓሶት ሰላም ንደሊ ኢና ኢሎም ምሒሎም ክሒዶም። ብግዜ ወያነ ከኣ ውግእ ኣብ ልዕሊ ኤርትራን ኤርትራውያን ኣዊጆም። ሕጂ እውን ንኤርትራ ጎቢጥካ ንኤርትራውያን ንምብርካኽ ተበጊሶም ሰለስተ ሰፋሕቲ ወራራት ኣኻይዶም። ኣብ መወዳእታ ግን ብሓይልታት ምክልኻል ኤርትራ ተደርዒሞም። እቲ እኩይ ዕላምኦም ከተግብሩ ኣይከኣሉን። በፍንጭኦም ድሕሪ ምፍሻል ሳልሳይ ወራር ኣብ 2000 ናይ ውዕል ሰላም ከም ዝፍርሙ ኮይኖም። እቲ ዝመጽእ ውሳኔ ናይ መወዳእታን ቀያድን ከም ዝኸውን ተሰማሚዖም ፈሪሞም። ድሕሪ 2 ዓመት ኣብ 2002 ኮሚሽን ዶብ ኤርትራን ኢትዮጵያን ባድመ ኣብ ኤርትራ ከም ትርከብ ኣፍሊጣ። ናይ ኤርትራ ምዃና ተረጋጊጹ። ኣይደንጎዩን ሓሶት ዝበሃሎም ድሕሪ ሰዓታት ናይቲ ውሳኔ ሚኒስተር ወጻኢ ናይ ኢትዮጵያ ኣብቲ ሽዑ እዋን ዝነበረ ስዩም መስፍን ከይሓፈረ ናይ ዶብ ኮሚሽን ባድመ ናይና እያ ኢሎም ኢሉ ክሕሱ ኣይደንጎየን። ሓሶት ሓሶት ከም ምዃኑ ግን ኣይተርፎን እዩ። ካብ ኣፉ ከይወጽእ ከሎ ዝፈሸለ ሓሶት እዩ ነይሩ። ብዝኾነ ሕጂ እውን ከምቲ ናይ ኣባሓጎታቶም ነቲ ናይ ውዕል ሰላም ኣብ መንጎ ኤርትራን ኢትዮጵያን ዝተፈረመ ብናይ ምዕራባውያን ሓይልታት ተተባቢዖም ተሓጊዞም ንትግባሪኡ ኣብ ባይታ ኣብዮም ጥሒሎም ጠሊሞም። ድሕሪ 16 ዓመት ውሳኔ ዶብ ኮሚሽን ካብ ኮረሾ ስልጣን 4 ኪሎ ምስ ተኣልዩ ብሓድሽ መንግስቲ ኢትዮጵያ ምስ ተተክኡ ኣብ ሰነ 2018 ሓድሽ መንግስቲ ኢትዮጵያ ነቲ ብወያነ ተጠሊሙ ዝነበረ ትግባሬ ውዕል ኣልጀርስ ውሳኔ ዶብ ኮሚሽን ምሉእ ብምሉእ ብዘይ ቅድመ ኩነት ከም ዘተግብሮ ብዓውታ ኣፍሊጡ። ሓምለ 2018 ኣብ ኣስመራ መጺኡ ትግባሬ ውዕል ውሳኔ ዶብ ከም ዘተግብሮ ፈርምኡ ዘኸተመሉ እዩ። ሕጂ ብክልቲኦም መራሕትን መንግስታትን ህዝብታትን ሃገራትን ዝመጸ ሃዋሁ ሰላም ናይ ብክልቲኦም መንግስታትን ሃገራትን ዝተበጽሐ ናይ ኣዋጅ ሰላምን ምሕዝነትን ሕጂ ብወያነ ካህናትን ኣቕሽሽትን ብዘይሕጋውነት ዶብ እናስገርካ ጽልኢ ኣብ መንጎ ህዝብታት ከም ዘሎ እናምሰልካ ሰላም ኣብ መንጎ ህዝብታት እናበልካ ዝግበር ሸበጥ ኣይሰርሕን እዩ። ደጊም ከምቲ ኣብ ልዕሊ ራስ ወልደንኪኤል ጎሚዳ ኣብ ልዕሊ መንግስትን ህዝብን ኤርትራ ብወያነ ዝተገብረ ጥልመት ኣይሰርሕን እዩ። ናይ ሰብ ድልየት ኣለዎ እዩ ናይቲ ህዝቢ። ንሶም ግን ሰብ ከራኽብዎ ኣይደልዩን ዝኒሀው። ኣየር ብኣየር ጥራይ ከራኽቡ እዮም ዝደልዩ ዘለዉ። ከም ብኣየር ዝተጓዓዙ ከ ሰባት ዶ ይኾኑ? ነቶም ካብ ኣየር ምስ ወረዱ ሰላም ዝብልዎም ከ ሰባት ዶ ይኾኑ? ወዮ ናይ ምርኻብ ድልየት ሃልይዎምስ በቲ ስሩዕ ሕጋዊ ኣገባብ ገይሮም ናይ ቲኬቶም ከፊሎም ተበጻጺሖም። ካብ ዝዓቢ መርኣያ ድልየት ምርኻብ እንታይ ኣሎ? እዚ ከዓ ኣየር ብኣየር ዝብል ነገር ከዓ ናይ ሰላም መንገዲ ኣይኮነን። ብኣየር ዝበሃል ረኽቢ እንተኾይኑ ኣብ ምድሪ ወሪድካ ኣብ ምድሪ ኮይንካ እዩ እቲ ሰላም ዝድለ። ቀዳማይ ነገር ናይ ኣየር ሰላም ናይ ምድሪ ሰላም ዝበሃል የለን። ሰላም ሰላም እዩ። ብኣየር ከዓ ናይ ሰላም መንገዲ ኣይኮነን ዝበልኩሞ ትኽክል ኣይኮነን። ናይ ሰላም መንገዲ ጥራሕ ዘይኮነ ናይ ሕጋዊ ኣገባብ መንገዲ እዩ። እቲ ነፋሪት ኣየር መጓዓዝያ እዩ እምበር እቲ ህዝቢ ኣብ መሬት እዩ ዝራኸብ። ካብቲ ኣየር ወሪዶምስ ኣብ መሬት እዮም ዝራኸቡ። እቲ ካልኣይ ነገር ህዝብታት ኤርትራን ኢትዮጵያን ሰላም እዮም ዘለዉ። ኣብ ነንሕድሕዶም ሰላም እዩ ዘሎ። ኣብ መንጎኦም ሰላም እንከሎ ሰላም ኣይምጽእን እዩ ዝግበር ዘሎ ምርኻብ ምባል እንታይ እዩ ቁንቁኑ? ተናፊቖም ዝነበሩ ስለተራኸቡስ ሰላም ኣይኮነን እዚ? እንታይ ኣምጽኦ ጽልኣት ኣብ መንጎ ህዝብታት ከም ዘሎ ምቕራብ? ካብቶም ብግዜ ወራር ወያነ ህዝቢ ዶብ ሰጊሩ ኣብ ቤት ኤርትራውያን እንዳኣተዉ ንብረት ኤርትራውያን ድዩ ኣጣል፣ ኣባጊዕ፣ ኣብዑር ወዘተ ካልእ ናይ ኤርትራውያን ዝሰረቑ ካብኦም እንተኾንኩም፣ ብጋህዲ ከምዝን ከምዝን ሰረቕና ኢና፣ ኣብ ልዕሊ ኤርትራውያን ገበን ዝፈጸምና ኢና ምስ ወያነ ኮይንና፣ ኣይትሓዙልና፣ ክንክሕሰኩም ኢና ደሊና እንተኾይኑ እቲ ዘረባ ኣግህድዎ፣ ዓው ኢልኩም ከምኡ በሉ። እንተዘይኮይኑ ኣብ ልዕሊ ካልእ ህዝብታት ኢትዮጵያን ኤርትራን ወላ ሓደ ናይ ጽልኢ ሃዋሁ የለን። ኩሉ ህዝቢ ኢትዮጵያ ብሓፈሻ ማለት እዩ። ህዝቢ ዛላምበሳን ከባቢያን ኩሉ እዩ። ኧረ ካብ ትግራይ ብምሉእ ዝተኣከበ ህዝቢ እዩ ዝኒሀ ኣቀባበል ንክገብር። ግን ንሱ ኣይፈጸምዎን ንሳቶም። ብጣዕሚ ዘሕዝን እዩ። ብስምዒታት እቲ ህዝቢ እዮም ዝላግጹ ዘለዉ። ከም ዘይመጹ እንዳፈለጥካ ብሓሶት ክመጹ ከም ምዃኖም ንህዝቢ እንዳታለልካ ሽዑ ንነብስኻ ከም ደላይ ሰላም ንኤርትራውያን፣ መንግስቲ ኤርትራን ከኣ ከም ዘይደለይቲ ሰላም ከተቕርብ ምፍታን ናይ ዝነደዩን ዝኸሰሩን ኣብ ጽልእን ቅርሕንትን ዝነብሩ ፍሹል ዕላማ ወያነ እዩ። እምበር ቅድሚ ቁሩብ ኣዋርሕ ሓድሽ መንግስቲ ኢትዮጵያ ቀዳማይ ሚኒስትር ኢትዮጵያ ናብ መንገዲ ሰላም ክብገስ ከሎ ውዕል ውሳኔ ዶብ ኮሚሽን ከተግብሮ ከም ምዃኑ ምስ ኣፍለጠ እንታይ ይበሃል ነይሩ ኣብ ዝተፈላለየ ክፋላት ክልል ትግራይ ሰሚዕናዮ ኢና። ውዕል ኣልጀርስ፣ ውሳነ ውዕል ኣልጀርስ ኣይንቕበሎን፣ ኣይንቕበሎን፣ ኣይንቕበሎን። ንመሬትና ጉቦ ሂብናስ ሰላም ኣይንደልን። እታ ዋና ነገር መሬትና ጉቦ ሂብና ታው ሰላም ዝበሃል ነገር ኣይንደልን። እወ ሰላም ኣይንደልን ኢና ነይሩ እቲ ዘረባ። ከምዚ ንሪኦ ዘለና ካብ ኤርትራ ኢሮብ ትዓቢ ዋላ ባድመ ካብ ኤርትራ ትዓቢ ነይሩ እቲ ጭርሖ። እዚ ደሓን ብሰንኪ ወያነ ደሓን እቲ ዓቢ ድዩ ንእሽተይ ስለ ዘይፈልጦ ደሓን ኣይተሓዘሎም እዩ። እንታይ ክገብሩ ከምኡ ምሂሮሞም እንታይ እዮም ክገብሩ? ኤርትራ፣ ኤርትራ፣ ካብ ባድመ ትንእስ፣ ካብ ባድመ ትንእስ፣ ካብ ባድመ ትንእስ፣ ባድመ፣ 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 ካብ ኤርትራ ትዓቢ፣ ካብ ኤርትራ ትዓቢ፣ ካብ ኤርትራ ትዓቢ፣ ካብ ኤርትራ ትዓቢ። ማእከል ትግራይ እያ ዘላ። ታበይ ናበይ እያ እንተልካኒ ግን ዝነበረቶን ሕጂ ዘላቶን ማእከል ክብል እኽእል እየ። ወሰን ግን እኮ ኣይኮነን፣ ዶብ እኮ ኣይኮነን። ሕጂ ኮር ተገልበጥ ንሶም ከም ደለይቲ ሰላም ኤርትራን መንግስታን ህዝባን ከም ዘይደለይቲ ሰላም ከተቕርብ ምፍታን ምስ ምንታይ ይቑጸር? ስለዚ ካብ ዕንክሊል ናይዛ ካብ ስልጣን 4 ኪሎ ዝተገለፈት ገበነኛ ወያነ ተወጻኹም ይሕሸኩም። ንድሕሪ ሕጂ እውን ኣይትድከሙ። ንፕሮፓጋንዳዊ ሃልኪ ዝግበር ሸፈጥ ኣይሰርሕን። ብስርዓት ኣገባብ ብሕግታት ክልቲኤን ሃገራት ተማእዚዝካ ምኻድ እያ ጥራሕ ትሰርሕ። እቲ ናይ መስርሕ ሰላምን ምሕዝነትን ኣብ መንጎ ክልቲኤን ሃገራት ቀጻሊ እዩ። ዕለት 5 ወርሒ 9 2018 ቀዳማይ ሚኒስተር ኢትዮጵያ ናይ ክልተ መዓልቲ ናብ ኤርትራ ብስራሕ ምኽንያት ተመሊሱ። ዓሰብ ምጽዋዕ በጺሑ ኣብ ኣስመራ ናይ ሓበራዊ ኣኼባ ምስ ፕሬዚደንት ሶማልን ፕሬዚደንት ኤርትራን ኣካይዱ። ከምኡ እውን ናይ ኢትዮጵያ ኤምባሲ ኣብ ኣስመራ ዳግማይ ተኸፊቱ። እቲ ሃዋሁ ሰላም ኣብ መንጎ ኤርትራን ኢትዮጵያን ጽቡቕ እዩ ዘሎ። ኣብ መንጎ ህዝብታት ክልቲኤን ሃገራት ሰላም እዩ ዘሎ። ብጀካ እቲ ናይ ኣየር መንገዲ ናይ ምድሪ መንገዲ እውን ተኸፊቱ ጽርግያታት ካብን ናብን ኤርትራን ኢትዮጵያ ክመዓራረን ክሕደስን ስለ ዝኾነ እቶም ብዘይ ኣግባብ ካብ ክልል ትግራይ ተበጊስኩም ዶብ ትሰግሩ ዘለኹም ብትዕግስቲ ንመንግስትኹም ኢትዮጵያ ኣኽቢርኩም ልኡላውነትን ሕግታት ናይ ክልቲኤን ሃገራት ኣኽቢርኩም ተኸድኩም ይሕሸኩም፣ ንዓኹም ክሕሸኩም። ናይ ጥንቲ ተንኮላትን ምትላልን ኣብዚ 21 ክፍለ ዘመን ኣይሰርሕን። ክሕደት ሱራ ጽልመት መበቆላ ንራእሲ ወልደንኬል ጎሚዳ ኣታሊላ ዝኸድዓቶ ምሒላ ጥሒላ ዳግማይ ተመሊሳ ናብ ኣንከላ ከተዘንግዓና ከማመላ ሕጅስ ተኸሽሓ ተበሊላ ፈሊጥናዮ መስጢር ናይ ተንኮላ ጉዳ ተቐሊዑ ተበሊላ ዓቢዳ ነኻልኩም ተጸሊላ።